ኣብመላእ ዓለምኩምኩም መደባት መስትያት ቤትና ክትከታተሉ ተቐሪብኩም ዘለኹም ክቡራት ተኸታተልትና ከመይ ትኾኑ? ሎሚ 22 መጋቢት 2019 እዩ። ካብ ስቱድዮና ናባኹም ሒዝናዮ መፂና ዘለና መደብ ኣብ ዛዕባ ኤርትራውያን ስደተኛታት ኣብ ቱኒዝያ ክሳብ ነፍሰ ቕትለታዊ ፈተነ ዘብፅሖም ናይ ህይወት ብድሆታት እዩ ክኸውን። ቴሌቭዥን ኣልጀዚራ ዝፀብፀፈቶ ከም ዘለዎ ናብ ትግርኛ ብምትርጓም ከነቕርበልኩም ኢና ኣቐዲምና ሰናይ ምክትታል እናተመንና። ድሕሪ ዝሓፃር መሰጋገሪት ቪድዮ ተመሊስና ንገለ 10 ደቓይቕ ምሳኹም ክንፀንሕ ኢና። ኣይትርሓቑና። ዝሓለፈ ሶኒ ለይቲ ኣብ ቱኒዝያ መደኒን ኣብ ዝተባህለ ቦታ ሓደ ወዲ 16 ዓመት ኤርትራዊ ባዕሉ ኣብ እዳዊ ዝርከቡ መትንታት ደሙ ሓሪዱ ነፍሲ ቐትለት ክገብር ብምፍታኑ ብቕፅበት ናብቲ ኣብ መደኒን ዝርከብ ሆስፒታል ከም ዝለኣኽ ኮይኑ ነይሩ። እዚ ወዲ 16 ዓመት ኤርትራዊ ነፍሲ ቐትለት ዝፈተነሉ ቦታ ኣብቲ ብላዕለዋይ ኮሚሽን ስደተኛታት ሕቡራት ሃገራት ኣፍልጦ ዘለዎ መዕቆቢ ስደተኛታት እዩ። ንሱ ካብ ኤርትራ ካብ ዝወፅእ 2 ዓመታት ከም ዝሓለፎን ብመንገዲ ሱዳን፣ ግብፅን ሊብያን ኣቢሉ ኣብ መወዳእታ ኣብ ቱኒዝያ ከም ዝዓለበ እዩ ዝሕብር። እዚ ዕሸል መንእሰይ ድሕሪ ቁርብ መዓልታት ካብ ከተማ መደኒን ናይ 210 ኪሎ ሜትር ርሒቓ ናብ እትርከብ ከተማ ስፋክስ ናብ ሓደ ናይ ስነ ልቦና ሕክምና ከም ዝተላእከን ኣብኡ ድማ ንበይኑ ተዓፅዩ ክውዕል ተገይሩ ከም ዘሎ ኣልጀዚራ ይሕብር። ምስ ዝኾነ ሰብ ውን ክራኸብ ኣይክእልን። እዚ ከምዚ ኢሉ እንከሎ ሓንቲ ጓል 16 ዓመት መንእሰይ እውን መርዚ ሰትያ ነፍሲ ቐትለት ክትገብር ክትፍትን ከላ፣ ሓንቲ ካልእ ከዓ ሃዲማ ናብ ሊብያ ክትሰግር ተታሒዛላ። ኣብቲ መዓስከር ዝነብር ሓደ ስደተኛ ንቴሌቭዥን ኣልጀዚራ ከም ዝበሎ እዚ ቆልዓ ነፍሲ ቐትለት ክገብር ምፍታኑ ብዙሕ ኣየገረመንን፣ ከመይሲ ኣብዚ ተስፋ ይኹን መጻኢ የብልናን፣ ህይወትና እውን ውሑስ ኣይኮነን ተዓፂና ኢና ዘለና ኢሉ። እቶም ካብ 30 ክሳብ 35 ኣቢሎም ዝኾኑ ስደተኛታት ኣብ መደኒን ኣብ ትሕቲ ዕቑባ ላዕለዋይ ኮሚሽን ስደተኛታት ሕቡራት ሃገራት ዝእለዩ ዘለዉ ነንበይኖም ዘይኮነ ኣብ ሓደ ክፍልታት ብሓባር እናነበሩ ብዛዕባ ሕሉፍ ናይ ግናይ ህይወቶም እናዘከሩ ኣብ ጭንቀት ከም ዘለዉ እዩ ዝሕብር ዘሎ። ሓደ ወዲ 16 ዓመት ኣብቲ መዓስከር ዘሎ ስደተኛ ብዛዕባ ሕማቕ ሕሉፍ ህይወቱ ክዝክር እንከሎ ክሳብ ሎሚ ካብ ኣእምሮይ ምሕካኽ ዝኣበየኒ ሓደ ነገር ኣሎ። ንሱ ከዓ ዓርከይ ኣብ ጎድነይ ኮፍ ኢሉ እንከሎ ኣብ ግንባሩ ብጥይት ተሃሪሙ ክወድቕ እንከሎ ስለ ዝረእኽዎ እዩ። በዚ ምኽንያት ለይቲ ብዙሕ ድቃስ ኣይወስደንን እዩ ይብል። እዞም ስደተኛታት ናብ ቱኒዝያ ምስ ኣተዉ ሕክምናዊ ሓገዝ ይኹን ስነ ልቦናዊ ሓገዛት ከም ዘይተገበረሎምን ከምኡ ውን ኣብ ቱኒዝያ እንታይ ዓይነት መሰላት ከም ዘለዎም ከም ዘይተሓበሩን ኣልጀዚራ ብዝረኸቦ ሓበሬታ ይፅብፅብ። ኣሚን ዝተባህለ ወዲ 19 ዓመት ስደተኛ ነቲ ኩነታት ብከምዚ ይገልፆ። ከምዝመስለና ኣብዚ ንዓና ክሓብኡና ዝፍትኑ ዘለዉ ኮይኑ ይስምዓና። ከመይ ኢልና ኸ ውሕስነት ኣለና ኢልና ክንሓስብ ንኽእል። ኣብዚ ኮ እዚ ዩኤንኤችሲኣር ዝበሃል ትካል መሰረታዊ መሰላትና ክሕሎ ኣይገብርን ዘሎ። ብከምዚ እንተደኣ ቀፂሉ ሓደ እዋን ብባሕሪ ምፍታና ዘይክተርፍ እዩ፣ ምክንያቱ ካልእ ኣማራፂ ዝተቐረበልና የለን። ኣሚን ናይ ህይወቱ ራእይ የብሉን። ሓድሽ ቋንቋ ፅኒዑ ናብ ትምህርቲ ክኸይድ ድሌት እኳ እንተለዎ ክሳብ ሕጂ ግን ተስፋን መብፅዓን እምበር ዝኾነ ዝሓዞ መደብ የብሉን። ሰናይ ዝተባህለ ሓደ ኣብቲ መዓስከር ዝነብር ስደተኛ ስድርኡ ኣብ ኤርትራ ከም ዝነብሩ ድሕሪ ምሕባሩ ንልዕሊ ሓደ ዓመት ኣብ ዝኸውን ግዜ ሓንሳብ ጥራሕ ንቤተሰቡ ንሰለስተ ደቓይቕ ክረኽቦም ዕድል ከም ዝረኸበ ይዛርብ። ኣሮን ዝተባህለ ሓደ ካልእ ኤርትራዊ እውን ናብ ቱኒዝያ ድሕሪ ምእታዉ ምስ ስድራ ቤቱ ብስልኪ ክራኸብ ዕድል ከም ዘይረኸበ ይሕብር። ንሱ ስድርኡ ኣብ ዓመት 2016 ኣብ ሱዳን እንከሎ ምስ ረኸቦም ብድሕሪኡ ግን ድምፆም ክሰምዕ ብዘይምኽኣሉ ኣብ ከቢድ ናፍቆት ወዲቑ ከም ዘሎ ይዛረብ። እዞም ስደተኛታት ኣብ ዝሓለፈ ሰሙን ሕክምናዊ ኣገልግሎት ክረኽቡን ናብ ሳልሳይ ሃገር ተላኢኾም ዕቑባ ክረኽቡን ዝፅውዕ ሰላማዊ ሰልፊ ኣካይዶም ነይሮም። እንተኾነ ግን ክሳብ ሕጂ ዝተቐየረ ነገር የለን። ኣልጀዚራ ዘዘራረበቶም መብዛሕትኦም ስደተኛታት ብደላሎ ተሓጊዞም ብመንገዲ ሊብያ ናብ ቱኒዝያ ከም ዝኣተወ እዮም ዝዛረቡ።
ቱኒዚያ ክሳብ ሕጂ 1000 ስደተኛታትን 350 ሓተት ዕቕባን ኣብ ሃገራ መዝጊባላ። እቶም ስደተኛታት ካብ ሶርያ፣ ኤርትራ፣ ሱዳንን ሶማልያን ዝመፁ ምዃኖም ከዓ ይፍለጥ። ቱኒዚያ ግን ዝኾነ ይኹን ንስደተኛታት ዝድንግግ ጭብጥ ነገርን መሳለጥታትን ብዘይምህላዋ እቶም ስደተኛታት ተደረብዮም እዮም ዝርከቡ። ብርግፅ ኣብ ቱኒዚያ ሓደ ስደተኛ ብሕጊ ክሰርሕ ኣይፍቀዶን እዩ። ወዲ 24 ዓመት ዝኾነ ዓወት ዝተባህለ ኤርትራዊ ግን ኣብቲ ኣብ ገማግም ባሕሪ ቱኒዚያ ዝርከብ ሓደ ሆቴል ንትሽዓተ መዓልታት ብኢደ ዋኒኑ ስራሕ ጀሚሩ እኳ እንተነበረ ድሓር ግን ብፖሊስ ተታሒዙ ካብ ስራሕ ደው ከም ዝብል ኮይኑ እዩ። ንሱ ብዛዕባ እቲ ዘጋጠሞ ክዛረብ እንከሎ ፖሊስ ምስ ሓዙኒ ስለምንታይ ፓስፖርት ዘይብልካ ትሰርሕ ኣለካ ኢሎም ካብ ስርሑ ደው ከም ዘበልዎ ይሕብር። ላዕለዋይ ኮሚሽን ስደተኛታት ሕቡራት ሃገራት ኣብ ቱኒዚያ ንስደተኛታት ደሓን ዝኾነ ህይወት ክሕልፉ ነገራት ከም መዓራሪ ይፍትን እኳ እንተሎ ክሰልጦ ግን ኣይከኣለን። ቅድሚ ሓደ ወርሒ ኣቢሉ ገለ 32 ዝኾኑ ስደተኛታት ንወርሒ 350 ዲናር ማለት $116 ተዋሂብዎም ካብቲ መዓስከር ወፂኦም ክነብሩ ፍቓድ ረኺቦም ነይሮም። ካብዚኣቶም እቶም 9 ዝኾኑ ናብ ርእሰ ከተማ ቱኒዝ ብምኻድ ክነብሩ ወሲኖም። እንተኾነ እቲ ዝግበረሎም ሓገዝ ንሰለስተ ኣዋርሕ ጥራሕ እዩ። ድሕሪኡ እንታይ ክኾኑ ከም ዝኾኑ ዝተፈልጠ ነገር የለን። ኣኽሊሉ ዝተባህለ ወዲ 36 ዓመት ኤርትራዊ ግን ኣብ ጀብራ ዝተባህለ ቦታ ብ250 ዲናር ወይ $83 ንእሽተይ ክፍሊ ተኻሪው ክነብር ጀሚሩ ኣሎ። ኮይኑ ግን ኣኽሊሉ ስለምንታይ ኣብ ሓንቲ ንስደተኛታት ክትቅበል ቅርብቲ ዘይኮነት ሃገር ናብራይ ንኸጣጥሕ ይግበር ኣሎ። እዞም ሰባት ቱኒዚያ ናይ መወዳእታ ናይ ስደት መዕለቢትና ገይሮም ወሲዶም ኣለዉ። ኣብዚ ዘሎ ኩነታት ግን ከምኡ ይኮነን። UNHCR ኣብዚ ሃገር ቋንቋ ክንመሃር ይኹን ሞያዊ ስልጠና ክንወስድ ምስ ህዝቢ ቱኒዚያ ክንወሃሃድ ዝኾነ ዝገበሮ ነገር የለን። ስለዚ ኣነ ኣብዚ ብዘይ ዝኾነ ይኹን መሰላት ክነብር ኣይደልን ይብል። ኣብዚ እዋን እዚ በቲ ሕብረት ኣውሮጳ ወሲድዎ ዘሎ ስጉምትን ፅኑዕ ሓለዋ ባሕርን ኣማኢት ኣሽሓት ስደተኛታት ኣብ ሊብያ ዓቕሎም ፀቢብዎም ከም ዘሎ ዝፍለጥ ኮይኑ ካብ ሊብያ ናብ ዝኾነት ሃገር ክትወፅእ ኣዝዩ ኣሸጋሪ ኣብ ርእሲ ምዃኑን በቲ ኣብቲ ሃገር ዘሎ ፖለቲካዊ ቅልውላ እውን ብዙሓት ስደተኛታት ሂወቶም ክመሳቐል ኮይኑ እዩ። ገለ ዕድል ዝገበሩ ውሕዳት ብባሕሪ ናብ ኣውሮጳ ዝሰጉር እኳ እንተሃለዉ መብዛሕትኦም ግን ተታሒዞም ኣብ ኢ ሰብኣዊ ቤት ማእሰርቲኦም ዝሰቐዩ። ገለ ዓቕሎም ዝፀበቦም ናብ ግብፅን ቱኒዚያን ክሰጉሩ ዝፍትኑ ክህሉ ከለዉ፣ ገለ ኣዝዮም ዕድለኛታት ከዓ ብመንገዲ ኒጀር ናብ ሳልሳይ ሃገር ዕቕባ ዝረኽቡ ኣለዉ። መስያት ቤትና በዚ ኣጋጣሚ ነቶም ኣብ ሱዳንን ኢትዮጵያን ዘለዉ ተኸታተልታ ኩነታት ሊብያን ብሓፈሻ ሰሜን ኣፍሪቃን ኣዝዩ ኣሰቃቂ ኮይኑ ብምህላው ቅድሚ ናብዘን ሃገራት ብፍላይ ናብ ሊብያ ኣእጋሮም ምልዓሎም ደጋጊሞም ክሓስቡ ትመክር። ሓደሓደ እዋን ብስምዒትን ብዓቕሊ ፅበትን ዝውሰን ውሳነ ንህወትና ኣብ ክትወፅኦ ዘይትኽእል ዓዘቕቲ ክእትዋ ስለ ዝኽእል ኣብ እንገብሮም ውሳነታትን ኣብ ምንቅስቓሳትናን ልዑል ጥንቃቐ ከድልየና እዩ። ህይወት ሓንትን ክብርትን እያ። ምስ ተፈጥረት ከዓ ዘይትምለስ ሓንቲ ከም ሓሙስ እያ እሞ ኣብ ዘይንወፆ ፈተና ቅድሚ ምእታውናስ ንነገራት ንመርምሮም ድኣ። ብርግፅ ኤርትራውያን ኣብዚ እዋን ካልእ ኣማራፂ የብልናን። ይኹን እምበር ጥንቃቐ ግን ዝመስልዎ የለን እሞ በላሕቲ ንኹን።